ግራቪቲ ዝውሽጥ ዘሎ ግን ቃል እግዚአብሔር يጠንቀቃለሁ ስለዚህ ንዳለው ግራቪቲና ከንአለ ይግበአና نأملخ نزل علم كبري يخونه أب قولسي معرف سلسة قبل صحادة حيزة خن ببيه بس جزاي كخيس سلزل للنيا قلتف زبل الله صوري متايلو قولسي معرف سلسة تقصحادة دقيم مسكرسوس تنسيخ من تهونكم سي نتي كرسوس سابي من أملخ تقميت أوزلو نتعبل على زلو دليو نتعبل على زلو دليو مويتكم يخوم اتا هيوتكم دما مس كريستوس اب املاك تصوير الله امو ابل على زلو حسبو امدر زلو ايكونن كريستوس هيوتنا مس زقلت شعون سخاتكمون مسو بخبري كتقلص يخوم كريستوس هيوتنا مس زقلت شعون سخاتكمون مسو بخبري كتقلص يخوم سلازي الوشعو كتقول له طيكم يلو 4 نطي جبرن يقصليو الله سلازي نتعمدري يزلو اكلاتكم قتلو من زر خصات فتو سغا كفوتني سسعزد ما املخو طاوتي سلازي قتل زلو قتلو شعو انتي زبل دلو كتنطقيكم كتوصديكم مس غويتا كتكبريكم كتوصديكم كداغه نتعمدري زلو أكلاتكم قتلوا كي تقتل زو السنجر يلن جرافيتي سلازخونه ناي مدري جرافيتي كسع زيت أفأ هيو تابز مدري زي أيقارصني ناي مدري جرافيتي كسع زي توجه سع زيت أفأ عملح يا أغلق كاك سع زي بولو أبي هو مدري زلو هيو أي تفئني مدري نبع على بجرافيتي تتحيز زلا تغزيش ديشه بسر إذن جرزي كنت عاملخ أبتم دك زي مئزاز يوردي نسخاتكم هون أبو خد نبرو كلهم قدم بوت ملالسون نيركم حجينا نسخاتكم إذا كله كرة من صار كفأت صار في زحفر زربون كاب أفكم أرحقوا كل التناجر زربالو أفتي قتلوا أبزخان تيملالو أرحقوا كما يخاخ ترحقوا زلكا بخمي خاخه كتقتلو زلكا بخمي يزقتل حلكا رأسها بمقصر نسخا نمنزر نرقصات نعبدان غفو تمنيت كتقتلو كتسعرو اي تقنني خا قتلو إلى كان دحر كيده بقى كتقتلو تقادل من صلوتن بخمو اي قتلن ايو رأسها بمقصر مس كريستوس كم تسقلكا كم زموتكا كم زتنساها حدش يوت كم زلكا رزاها تقصر كلكا تحسب كلها تتحسبو زلك حسب نهيوتك يطيا سب كم تحسبو ينبر يلو قال እግዚአብሔር بسال ስለዚህ بخميخ اتقتلو بخميخ اتقتلو እንደحلنا رزاها بمقصار يتقتل نرسخس انتي تحسبه مس كريستوس كم تسقل كان مس كريستوس كم زموت كان مس كريستوس كم تسخن دحرسا قصير كايا اتز قصر كايو مقصر أب هيوتي هياوي خون شعو أبزا مدرزيا كم زموتكم كم تنسأخون يزنبر كم كريستوس أبزا مدرزيا أزنبر اتزش أنك أنزا شجر النبرة بز حساب زنتاي قبره بز مقصر قتله يجمر يحرده ماشي دروخ تحرده خلا خسني اتهم زي نخلا نبرنا خم بعل أنا حنسأ بخصادا حرده حنسا بزحردا شعوك ساعة موت مماتا كوي ترفاني قل بقى تحردا تساقلا مماتا يترفاني شعو حبيلك حقيقة كسادات بتخ تزرد لي مماتيو بقي يقوموا قالك حرد كله مالتي قتلوا يبل سلازلو كتقتلوا خلاها بحنسا يكون كتقتلوا بقى تحرريها انا مسكرسوس تسقيله انا مويته أنا تنسيه مسو مويته مسو تنسيه دقاقيم كازنا قرد بمحساب بمغصار نتقتل زلو انتي ناقبر كاي تقي نقتل كايو أرحقين ولو انتي زرحق كورا من سرطر كفات صرفي زحفر زربا قال እግዚአብሔር ታይብል ዘረባኹም بصقا بجوز تقامه بصقا يخون له
ዝራኹም ሲ ብጸጋ ብጨው ዝተዓመመ ይኹን ስለዚህ ከመጌርካ ኢኻ ተርሕቆ ቃል እግዚአብሔር ኩሉ ግዜ ብምስትንታን ንልብኻ በቃል አምላኽ ብምምላእ ቃል እግዚአብሔር ልበይ እንተራ ክመልኦ ጀሚረ አፍ ካብ ልቢ ስለትዛረብ ኩራ ምንጽርጻር ዝነበረ ዘረባ እንተኾን ጅምር ክፍወስ ጅምር ተጻራፍ ዝነበርኩ እንታይ ኸውን ከናፈረይ ክቅየር ይጅምር ኮራይ ዝነበርኩ ክቅየር ይጅምር እንታይ ዝቅይሮ ዘሎ ልብ ዝመልኦ ነገር ኣለዎ ዝመልኦ ነገር ንሕር ዘይብሉ ግን እቲ ሒዜ ዝመጽእ ህይወት ክቅጽሎ ናይ ግድን ስለዚህ አርሕቁ ኢልና በቃል እግዚአብሔር ልብና በመምላእ ነርሕቆ ቀተሉ ኢልና ርእስኻ በመቁጻር ነትቀተል ዘለኻ ርእስኻ በመቁጻርካ ናቀተልካዮ ተኸይድ ኢየሱስ ክርስቶስ ንዘለዓለም ጎይታይ ግን ሓደ ነገር ኣሎ እዚ ምዝር ርክሰት ዝብሎ ዘሎ ጉዳይና ምስ መን እዩ ምስ አምላኽ ምስ አምላኽ ስለዚህ ጎይታ forgive me ክትጸልኦ ምስ ጀመርካ ኢኻ ናብ አምላኽ ንስሓት ጀመር አሜን ስለዚህ forgive me ትብል ጉዳይካ ምስ አምላኽ እቲ ትዛረቦ ገለ ምንጽርጻር ገለ መለታ ጎይታ ጉዳይካ ምስ አምላኽ ካልእ ዝኸበደ ነገር ኣሎ ጉዳይካ ምስ አምላኽ ዘይኮነ ጉዳይካ ምስ ሰብ ዝኾነ ጉዳይካ ምስ ሰብ እንተኾይኑ ጸሊኻ ይተኣልየን ኢኻ ጉዳይካ ምስ ሰብ እንተኾይኑ ተነሲሕኻ ይተኣልየን ኢኻ ጉዳይካ ምስ ሰብ እንተኾይኑ ሽግርካ ምስ ሰብ እንተኾይኑ ጸሊኻ ኣታ ጎይታ በቃ ምሕረት ገይረሎ ኺልካ ኣይውዳእን እዩ እንታይ ዳ እንድሕር ኢልካ ዓይንኻ ዓሚትካ ዕረና ጣዓመካ ጨውና ጣዓመካ እንታይ ከድካ ነቲ ዘድለካ ሰብ ይቕሬታ forgive me ኣታ አሜን ዶ ኢየሱስ ክርስቶስ ጎይታይ ስለዚህ እዚ እቲ ዝኸበደ ስፒሪቹዋል ግራቪቲ ብዛዕባ ይኽዛረብ እቲ ዝኸበደ ስፒሪቹዋል ግራቪቲ እንታይ እንድሕር ኢልና ቂም ይቕረ ዘይምባል ምሕረት ዘይምግባር እቲ ዝኸበደ ንቤት አምላኽ ዘሸገረ ነገር እዚዩ ቂም ይቕረ ዘይምባል ካብ ልቢ ዝኾነ ይቕሬታ ዘይምፍናው ካብ ልቢ ዝኾነ ይቕሬታ ዘይምባል እቲ ዝኸበደ ንአምላኽ ዝሕዞ እቲ ዝዓበየ ስፒሪቹዋል ግራቪቲ እሱ ኢየሱስ ጎይታይ ይቕሬታ ዘይምባል እቲ ዝዓበየ ስፒሪቹዋል ግራቪቲ እዩ ምክንያቱ ጉዳይካ ምስ ሰብ ስለ ዝኾነ ግንካ ቀሊል ነገር እዩ ጨካን ተኾንካ ማለት እዩ ርእስኻ ተዋርድ ተኾንካ ቀሊል ነገር እዩ ክብርኻ ደርቢኻ እንተደኣ በቃ ንቕሬታ እንተደኣ ትስጉም ኮንካ ግን ጉዳይ ቀሊል እዩ ስለዚ እዚ ናትካ ውሳኔ ሕጂ አምላኽ ጸጋ ብዝሓለይ ገለመለ ዝበሃል የለን ከምኡ የለን ውሳኔ ናትክዩ ውሳኔ ናትካዩ ውሳኔ ናተዩ ኢየሱስ ክርስቶስ ጎይታይ በኦንላይን ትከታተሉ ዘለኹም ውሳኔ ናትኩም እዩ ጸሊኻ ይመጽን ሓደ ቅነ ኣብ ቤት ትምህርቲ ፊላን እንዳበልና ከለና መምህር ኮይነው እንዳሰርሐኩ ቤት ትምህርቲ ፊላን ምስቲ ዋርድያ ንእሽተይ ተጋጨ ነይረ ምስቲ ዋርድያ ወንጌል ብዙሕ ግዜ ወንጌል ኣብ ክላስ ይሰብኽ ስለ ዝነበርኩ ክሰብኽ ከለኻ እዚ ሕጂ ዛረበኹ ዘለኹ ቀሲ ኦፊስ ዘሎ ሰብ ይሰምዓኒ ኣብ ሰሌዳ እንዳፀሓፍከ ዝምስክር ነይረ ዝምህር መስቀል እንዳሰኣልኩ ገለመለ ነቶም ተምሃሮ ጎይታ ዝቕበል ይብሎም ሓፍ ይብል ኣነ ኢየሱስ ጎይታይ ተምሃሮ እኳ ሕጂ ተዋርድያ ብደገ ኮይኑ ኩሉ ግዜ ይሰምዕ እዩ ሕጂ ይኸሰኒ እዩ ኣብቲ ኦፊስ ኣትዩ ምስ በዓል መምህር ካሕሳይ ይነግሮ መምህር ካሕሳይ ከዓ ስቕ ብሎ መምህር ካልእ ነይሩ ግን እሱ ይቃወመኒ ብድሕሪኡ ብዝኾነ ሽዑ ዘይምልኮተ ነገር ምስ ገረ በቃ ምሻሎ እታ ናይ ስጋ ነገር መፅያ ዘይሞተት መፅያ ምሻሎ ከምዚ ኣይምልከተካን እዩ ገሌለስ ደፊረዮ ድሓር ክጽሊ ኢለ ምስ ከድኩ መጸለይት ቦታ ነይራ ከመይ ገይረ ክጽሊ ሰማያት ኣስራት ዝኾይነኒ ፍጹም ተዓጻጺኒ ዋስሮ ሽዑ ከድካ ይቐረበሎ ዝብል ዋ ይቕረ ቀላል
كيدي يقرا زي بالقليله نتواردا تصويعه يقريت عبتي كم زي انا تزرارينا سكر سعوا قال لي كم زي انا تزراري الناس نعي ግን كم ስለዝኾን يقريت له ሰንቢዱ ታይቱ ብላ ለኻ መምህር ሞ يقريت انا በቃ يقريت خبل መጽየለው ምክንያቱ ንዓይ አይጣመን ታተዛረብከው ቃልስኒ በቃ ሰማያቴ ዓጽያት ለያ ገሊሌዮ حري دحن يقريخون كان لك هاو خملس كبل كلوس አይታምኑ እንዲሁም በቃ ፎስ ይለኒ በቃ ክሊር ኮይን ነገራት ኢየሱስ ጎይታይ ማሐርቲ ማሕረት ክረኽብ ያ አታሜን ዶ ስለዚህ ይቅረን ምባል ክንቀዳደም ክንክእላለና ኢየሱስ ክርስቶስ ጎይታይ ይቅሬታ ዋጋ ይኸፍልዩ አታ ዋጋ ይኸፍልዩ ግን ዋጋ ክፈል ክጣዕመካ ክሕሸካ ክትንጣቅ ኣብዚ ምድር ከይተርፍ ዋጋ ክሕሸኒ ይቅረ ክብል ክኽእላለኒ ይቅሬታ ንምባል ክቀዳደም ክኽእላለኒ ቃል እግዚአብሔር እንታይ ይብል ጋሽ አጋሽ ንምቅባል እንታይ ግበሩ ተቀዳደሙ አና ክቅይራ ሕጅን እሺ ሰይዳሓን ሶሪ ይቅረን ምባል ተቀዳደሙ ኢየሱስ ክርስቶስ ጎይታይ ስለዚህ ቃል እግዚአብሔር እዚ ነገር ዝ ከም ዘሎ ይነግረናሎ ይቅሬታ ናህና ውሳኔ እዩ ብጸሎ ዝመጽእ አይኮነን ብጸሎ ዝፍታሕ አይኮነን ኣብ ቅድሚ ኣምላኽ ገለ ጌርካ አይኮነን ንኣነ ወሲነ እቲ ጉዳይ ክገብሮ ዘለኒ አየገድሰንን እዩ ማዓስ አየገድሰንን ከመይ አየገድሰንን ከምዝ ናይ ዝሓለፈ ታሪኽ አየገድሰካኒ ሕጅን ንጽባሕን ግን ሕጂ ይቅረ ምባል ወዲእኻ ንኣምላኽ ክብሪ ይኹን ነው ኢየሱስ ክርስቶስ ንዘላለም ጎይታ እዩ ኣታንሱ ዓብየ ኤፌሶን ሓንቲ ጥቕስላ ደስ ትብል 4:31 ኤፌሶን 4:31 እንታይ ይብል አንብበ ካፕተን 30 4:30 ነቲ ንመዓልቲ ምድሓን ተሓተንኩምሉ ንኣምላኽ መንፈስ ቅዱስ ኣይተግህዎ ብኸመይ መንፈስ ኣምላኽ ይጉሂ ኣኡ ገሊጽዎ ኣሎ መንፈስ ኣምላኽ ዝጉህሉ ጎደና ኣለዎ ክደጉሜ ነቲ ንመዓልቲ ምድሓን እተሓተንኩምሉ ናይ ኣምላኽ መንፈስ ቅዱስ ኣይተግህዎ ብዘሎ መሪርን ነድርን ቁራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ ኣርሕቕዎ እዚ ነገር እዚ እንታይ ይገብር እዩ ንኣምላኽ የጉህዩ 32 ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላዋሃትን ተደናጋፅን ኮይንኩም ይቕረ ተባሃሉ I'm ready እስክንብል ይቅረ ክብል ተዳልየለኹ ኢየሱስ ጎይታይ ከምቲ ክርስቶስ ይቅረ ዝበለልኩም ክርስቶስ ከመይ ይቅረ ይልና ከም ዘለናዮ ኢየሱስ ክርስቶስ ይቅረ ክብለና ከሎ ናይ ዝሓለፈ ዛንታና ናይ ዝሓለፈ ታሪኽ አልዒሉ ከምዚ ኣይበለን ኩሉ ገዲፉ ናብ ምርሳዕ ባሕሪ ደርቢው ይቅረ ኢሉ ሓቂፍና ኩሉ ዝሓለፈ ጉዳይ ግደፍዮ ኩሉ ዝሓለፈ ጉዳይ ግደፎ ናይ ዝሓለፈ ነገር ከይዘከርካ ሕጂ ግን ይቅረበሊ ኣታኣሜን ዶ ስፒሪቹዋል ግራቪቲ ይራይታ ዘይምባል ኢየሱስ ይመጽእ ኣሎ እተዳለና ንኹን ምድላው ማለት ይቅሬታ ምግባር እዩ ንጹህ ልቢ መሓዝ ንኣምላኽ ክብሪ ይኹን ነው ግናኸ ከምቲ ኣምላኽ ብክርስቶስ ይቅረ ዝበለልኩም ይቅረ ኢልልኩም እሞ ስኻኻ ንሓውኻ ገለ ነገር ከይረኣኻ ይቅረበል ትማልእ እንታይ ኣጥፍኡ ትማልእ እንታይ በዲልኒ ትማልእ እንታይ ገይርኒ ትማልእ እንታይ ገይራ ንኣምላኽ ድበዲልዎ ንዓይ ድበዲልኒ ንቤተ ኣምላኽ ድበዲሉ ንጎረቤት ድበዲሉ ሰሪቕኒ ድዩ ወሲዱ ለዲ ከምዚ ኩሉ ረሲዕኻ ሕጂ ግን ከምቲ ክርስቶስ ይቅረ ዝበለልካ ንስኻ ድማ ልብኻ ብይቕረታ ይምላእ ኢየሱስ ጎይታይ ናይ ይቅሬታ መንፈስ ብሽም ኢየሱስ ክርስቶስ ይለቀቕ ይብላ ኣለኹ ካብዚ ትምህርቲ ዝተለዓለ በኢየሱስ ክርስቶስ ስም ኣብ ልዕለይና ኣብ ልዕሊ ሕዋተና ኣብ ልዕሊ ዝከታተል ዘበለ ናይ ይቅሬታ መንፈስ ይፍሰስ ኢየሱስ ዓብዩ ኣታ ኢየሱስ ይመጽእ ኣሎ ፕሊዝ በጃና ኢየሱስ ይመጽእ ኣሎ ጎይታ ይመጽእ ኣሎ ከምተን እተዳለዋ ኮይና ክንጸንሕ እተዳለው ማለት ኮንሲ እተን ተዳልን ጸንሕ እንታይ ማለት ልበና ጽሄን ጉዳይን ወዳዲኤን
مزجبن عتين مسكستو مزجب زلوا عصو مسمن مزجب عليك مسحوها مسحفتها مسحتنها مسهمها مسغربيتك مسمغالغلتها مس اماني مس اماني ጉዳይ አለካ መዝገብ ሕጅ ዕጾው ብጸሎት አይኮነን ዝዕጾው ከይድካ ይቅሬታ አባል ከምቲ ክርስቶስ ይቅረ ዝበለልኩም ንሓድ ሕድኩም ይቅረ ተባሃሉ ጸልይ ይኮነን ዝብል ደሎ ስለዚህ ንዳሉ ኢየሱስ ይመጽእ ኣሎ ማራናታ ኢየሱስ ይመጽእ ኣሎ አታይ ይመጽእ ኣሎ ዓመታት ይተሪፎ ክንዲ ዝኽትብል አይትኸና ግን ጊዜ ሓጺሪ ውሑድ ልብና ዳሊና ንጽና مزجمنا نفتش زعرنا قداي يعرنا زفوس فواوسنا قال يزي أبير أبزه فترة نتايم أبكدمي تملالس هكي فتصم كا ها كون فتصم كون مالت أبكالنا إنجليزية أنقان تايبل blameless أبر زي بالكا نقفا زي بالكا نقفا أو استغاسي نقفا زي بالكا هون نقفا زي بالكا مخان مالت نمنتا ريدي مخان دلو مخان مالتيو نقفا زي بالكا مخان مالت نمنتا نموسان نمنقست عملك نمخان دلو هيوت عليكا مالتيو علني مالتيو يسوس كويتاي ماتيوس 6 الحرام بيمنا تمساسل قال لنا ماتيوس 6 14 تايلو نسب بدلهم انت حدكم لهم ناخذكم دما ناي سماي ابوكم كحدولكم وديا يسوع كريستوس تزاربو قالي نا يسوع كريستوس قال كا اكسباير يكون مصحف قدس بايزوي كاب زفترس كاب براي كله هياوي سلازي نسب بدلهم انت حدكم لهم ناخذكم كا بدلكم كحدقلكم سلازي قال እግዚአብሔር حقي وشفنفن زبحال يلن أملاك أبز صليو صلوت أبز أقلقلوت أبز هو مهابا يكون زري بدل حدي كادو كله صبغيو قنت سعابين قنت لبز حزقن لا بدل زي ما حزي بدل زي ما حز تسعابين قر أملاك زحقو صهيوتي بدل ما حزقن نا أملاك انتاي عبي حطيو مخيناتو محارتي محرات كروغبيان سوريات لبي نا أملاك كريئوه مس بدلي ندحر اللهون أملاك كريئو زلو تقول صبيبي كسع مودا تاغن كم زبلكو أملاك محرتنياي يصبيو كسعتا يسوع كريستوس بدبنا زمت الله أوان غزي سلاز غزي لنا غزي كلنا غزي أي نصبي كعرز له حجي تعري كصقن له حجي صقن كعصز له فايل حجي عصوا يسوع يمصالو أتا يسوع يمصالو كمتي أملاك بكريستوس يقرز بلالكم محرت زقبلالكم محرت مقبار أبي جميرو معاسي جميرو نحرينا እግዚአብሔር جميرو محرت مقبار مجمرتا محرت مقبار يقرم بال بእግዚአብሔር جميرو أب جنة إيدن نأملاك كبري يخلنا زفترة معرف 3 تقص 14 نحرينا زفترة 3 14 سكان رينا يسمع الله سكبولني يسوع كريستوس قويتاي زفترة معرف 3 14 انتايلو شعو እግዚአብሔር አምላክ ነቲ ተመን እዚ ስለዝገበርካ ካብ ኩሉ እንስሳ አራዊት መረሩን ርጉምኩን በከብደኻ ክትከይዲኻ ኩሉ ዘመን ህይወትካ ድማ መሬት ክትበልዕ ኢኻ ኢልዎ አመንጎኻን አመንጎ ዛ ሰበይትን አመንጎ ዘርእኻን አመንጎ ዘራንካ ስእለት ተክላለኹ ንሱ ርእስኻ ክትጨፍልቕ ንስኻ ድማ ሸኾኖ ክትነክስ ኢኻ ብምባል ኣብዚ ሓደ ዓብይ ነገር ተዛሪቡ መጀመርያ ንተመን ታጊርዎ ረጊምዎ በከብደኻ እንታይ ይኹን ክትከይድ ኢኻ በከብደኻ ከይድ ኢልዎ ስለዚህ ተመን ከመይ ነይሩ ማለት እዩ ረብታይልስ ንምሽ አከ ረብታይልስ እዩ ከም በዓል ጠበቅ ከም በዓል አዞ ገለመለ እግር ነይርዎ ንውሕ ቆልስ እግር ነይርዎ ስለዚህ አምላክ ልክዕ ምስ ረጎሞ እቲ መርገም ናይ መርገም ቃል ናይ እግዚአብሔር ኣብ ውሽጢ ዘርኡ ኣትዩ
ንሱ ስዑ ኮሎ ሚው ኢሉ ለማጽ ኣይኮነን ከም ቀደሙ ብእግሪ ዝኸይድ ኣሎ ካብኡ ዝተወለዱ ግን ለማጻት እዮም ተወሊዶም ብድሕሪኡ ኩሎም ለማጻት ኮይኖም ሓደ አገልጋሊ ተመን እግሪ ከም ዝነበሮ ኣብ ስኬሌተን አጽኒዖም ከም ዝረኸበ ኢሉስ የምጽኦ ነይሩ ብርባዕተ ኣብዝን ናይ እግሪ ምልክት ከም ዝነበሮ ኢየሱስ ክርስቶስ ንዘላለም ጎይታይ እግዚአብሔር ዓብይ ስለዚህ እንታይ ዝብለሎ ንሱ ርእስኻ ከጭብል ስኻ ድማ ሸኾኖ ክትነኽሶ ኢኻ ንሱ እቲ ካብታ ሰበይቲ ዝውለድ ብዛዕባ ክርስቶስ ይዛረብ ደሎ ስለዚህ ንሱ እንታይ ክገብር ንዓኻይ ርእስኻ ከጭፍልቐካ እዩ ንስኻ ዘምፀኻዮ ታክቲክ ንስኻ ዘምፀኻዮ ናይ ምትላል ሓሳብ ኣብ ልዕሊኻ ዘሎ ኣብ ልዕሊ ደቂ ሰባት ዘለካ ሕማቕ ኣጀንዳ ታኸገብሮ ክረግፆ እዩ ማለት እዩ አሜን ርእሲ ማለት ሓሳብ ማለት እዩ ዕላማ አጀንዳ ስለዚህ ንሱ ምስ መፀ ነትናትካ አጀንዳ ነትናትካ ምኽሪ ታኸገብሮ ክረግጾ እዩ ቀዳማይ ዮሐንስ ምዕራፍ 3 ቀዳማይ ዮሐንስ ምዕራፍ 3 ወዲ አምላኽ ግብሪ ዲያብሎስ ከፍርሲ ነዚ ታይ ዝኾነ ዝተገልጸ ግብሪ ዲያብሎስ ዕላማ ዲያብሎስ ሓሳብ ዲያብሎስ ከፍርሲ እዩ ስለዚህ ዘፍጥረት ተጻሒፉ ዘሎ ኣብ ዮሐንስ እንታይ ገይርዎ ኣምጽእዎ ንኣምላኽ ክብሪ ይኹን ስለዚህ ኣብዚ እንታይ ገይርዎ ንሰብ ምሕረት ገይረሉ እግዚአብሔር دحان حجو ودي كلها جناخه كترسأك أتي قبل عليها زلوا ناي سيطان حسب أتي أوجتها زعاتو قفو النجر إنه كابسة بيتي زتولد أكل مزيو سعيرو رجيتو دقيمو كوغو مكايو بمبان محرت أوجو ليسوس كرسوس قويتاي نعمله نزل ألم كبري خنو مليسو أب تحتينا نحرينا بتقصي عسران حدن أبو أبتقصي عسران حدن نحريناها حسب صبو اللو እግዚአብሔር አምላክ ድማን አዳምን ሰበይቱን ደበሎ ገይሩ ታይ ገበሮም ከደኖም ብምባል እንታይ ገይሩ ምሕረቱ እግዚአብሔር ንአዳምን ሔዋንን ከም ዘብዝሓሎም ቃል እግዚአብሔር ብንጹር ይነግረናል ንሳቶም ወረቀት እዚ ቆጽል ገይሮም ሸፊኖም ነይሮ ቆጽል ግን ክኸይድ ኣይክእልን እዩ ክጸንሕ ኣይክእልን እዩ ክነቅጽ እዩ ሓምሽኽሽኽ ክብል እዩ ስለዚህ ብዘይ ሽፈን እዮም ዝሽፍኑ ዘለዉ እግዚአብሔር ግን ደበሎ ገይሩ ፀሐይ ምንም አይጎብሮ ንፋስ ምንም አይጎብሮ ገይሩ እንታይ ንኹሉ ግዜ ሽፍናት ገይሩ ደው ምእንቲ ኸብሎም ኖ ዝገይርኩሞ ዘለኹም ጽቡቕ ኣይኮነን ከኺደኩም ኣይክእልኒ ከኺደኩም ዝኽእል ብምባል ባዕሉ ሓደ ጣዕዋ ሓሪዱ ብሕቡእ ሓሪዱ ስጋኮም መን በሊዑ ወይ ተፈልጠን ብሕቡእ ሓሪዱ ቆርበት ገይሩ ደበሎ ገይሩ እንታይ ገይሮም ከደኖም ይብል ደበሎ ክብል ከሎ እንታይ ምሕራድ ኣሎ ማለት እዩ ዝተሓረደ ዝፈሰሰ ደምሲ ኣሎ زخا ملكت ناي كرسوس يسوس سلازي يقريتها اب جنت بإግዚአብሔር يجمرو እግዚአብሔር نعدم هيوان تاغير له زرسب يقري يلو محرت غير له كلا عدل هيبو نعملك كبر يخنا يسوس كرسوس قويتا سلازي ابزي حساب تايزبل دلو እግዚአብሔር አምላክ ድማ ናዳምን ሰቤትን ደበሎ ገይሩ ከደኖም ኢየሱስ ቆይታ እግዚአብሔር ደዓቢ ሰብ እግዚአብሔር ደዓቢ ሓደ አገልጋሊ ሓደ ንበሎ ብዙኾነ ይኹን ፍሉጥ ንበሎ ወላ ዓብ ዝኾነ ይኹን መን ዓቢ እግዚአብሔር እኮ ሕፍረት ናይ ህዝቡ ካብ ሸፈነስኒ መን ኮንኪ ይኽስኺ ሕፍረት ሓውኻን ሓፍትኻን ናቕልዓኻ ትኸይድ መን ኮንካ ኢኻ ስኻ ሕፍረተይ ናቕልዓኻ ትኸይድ ድኻመይ ናቕልዓኻ ትኸይድ ዋይ ስለምንታይ እዝን ታይ እንድሕልልካዮ ምልክት ይቕረ ዘይምባል ስቕኢሉ ይዝፍንወካ ኣፍካ ስቕኢሉ ይዝፍንዎ በቃ ኸው ታታይ ዝገብረካ ክትሽፍን ኣይትጓየይን ኢኻ ንኣምላክ ክብሪ ይኹን ኢየሱስ ክርስቶስ ንዘለኣለም ዓብዩ ኣቶም ብሩኻት እግዚኣብሔር የፍቅረና እዩ ገና ዕድል ሂብና ኣሎ ኢየሱስ ይመጽእ ኣሎ أملاخنا أقلقلوتنا صبغي أقلقلوتنا يكون عن جنزري أو قدامنا نبي أنت خونه نبي صبغي نبي نوتي يكون عن جنزري أبي زري أو قدامنا هواري نوتي يكون عن قدامنا زري أو دياكون بخاني يكون عن قدامنا زري أو بمدياتات زقل قولوا له بيوتيوب دو بتيك توك دو تي في شو دو قال ملا نسيكون صبغي نبزل على مسبي بس حلو نسيكون يكون أملاخ زري أو صبغي قدامنا تكن لبخاس بيقريتا تمر إيدو
ኩሉ ሓዲካስ ይቕረ ብምባል ትቀዳደም ኣለኻ ዶ ንቕሬታ ቀዳምነት ዘሰርዕ ኣለኻ ኣምላኽ ኣይጥበርኒ ኣምላኽ ኣይጥበርኒ